ዓሰብ ቤት ክርስትያን ኣይተድልየናን እያ ንዓና። ወዲ ከበሳ ክመጽእ ክዛወር ድላዩ ክገብር ጸገም ዝበሃል የብሉን። ድላዩ ክብል ከሎ ግን عنده limit time حبيبي، لازم يكون عنده limit time. ما أي حاجة، ما أي حاجة اللي في راسه يفتح لي بار، يفتح لي بيت كريستيان، يفتح لي محل ثاني. لا، لا، لا. እዚ ስኢልካ عشوائي هو። ኣብ ዓሰብ ከማን ኣብቲ ከም ሱዳን ዝበሃል ቦታ እዩ እቲ ቤት መስተይን ምግቢ ታሽሙ ዝገብሩ ዘለዉ። እብን ኣብ ደንከል ኸምር በርዶ ክንክልክሎ ኢና። ልክዕ ኣብ ኤሮባ ሓሺሽ ከም ዝኾነ ልክዕ ከም ድራግ ኣብ ደንከል ከኣ መስተይ ክንክልክሎ ኢና። ما في حد يقول لنا إلا بالقوة ዝብል ሰብ የለን። ናህና እዩ። أيوه، ما no bar, no bar, no ቤተ ክርስቲያን in Dankalia. Never ever. Jos haluat kaalia, sa mene kotiin. أيوه. ሕጂ على كل حال السكوت من الرضا ከም ዝበሃል እዚ ተቐቢልኩም ኣለኹም። ክትቕበሉ ምዃንኩም ከኣ ይፈልጥ እየ። እዚ በፍንጨኹም ትቕበሉ። ንምንታይ? ናተይ ስለ ዝኾነት፣ ናተይ ቦታ ስለ ዝኾነት እያ። እዚ ተመሳሲለ እዚ ሓወይ እዩ፣ እዚ ሓፍተይ እያ ዝበሃል ዘረባ የለን። ኣይትሰርሕን እያ። أنا اللي أقرر، ኣነ እቲ ቀራር ዝህብ፣ ኣነ ኢኻ ታሽሙ ዝገብር ማለት እዩ። ما في حد تاني. Toisena oikealta olevaa kaistaa ja käänny vasemmalle tielle Satakunnantie, reitti 9. ላዕልን ታሕትን ኣይትበሉ ወይ ከዓ ኣይንሸኻኻዕ ከም ዘለናዮ። ማንም ሰብ ካባኹም ወይ ከዓ ዝኾነ ሰብ፣ ዝኾነ ዝብል፣ ዝኾነ ቦታ ዝኸይድ ክሓስብ ከብል መሰሉ ኣለዎ። ኣብ ዓሰብ ግን no bar, no ቤተ ክርስቲያን የለን። እዚ ክኽልከል እዩ። ክንኽልክሎ ኢና ኸዓ። Käänny oikealle, Läntinen Pitkäkatu. Red Sea ኢትዮጵያ እንታይ? ወላ ሓቢቢ ኣታ ኢትዮጵያ፣ ኣነ ብዛዕባ ኢትዮጵያ ኣይኮነ ዝዛረብ ዘለኹ። ሳሆ። Liikenneympyrästä liittymään, Kuljettajankatu. ኣምቡላንስ።